نقبأي مبرعة الدالخو نسألاتو نور خلب سمعية أبلع ليو جنازة ودي كان سبارق أيوها اللويا مزمور 133 إنه هوات بحدك حبيرهم كنوبرس كندي سنين كندي تعمنيو كم تخبر زيت أبرئسي أبتحمي أرون نبتي زفر لبس زور ديو زي أبي هراب أبرخة هوتن نزل ألمن عزيز يومو كم تنا بآخران سيان زورت اللي هرموني هالليلويا آمين هالليلويا مزمور 134 إنه أتم بليتي أبيت إግዚአብሔር تقوم كلهم باروت إግዚአብሔር نإግዚአብሔር بارخو آداكم نمقدس والعلو نإግዚአብሔር كبارخو سماي مدرن زغبر إግዚአብሔር كابتيون يباركا هالليلويا آمين هالليلويا مزمور 137 نبطارباتات بابلون تقمتنا نسيان ذكرنا زغنا بخنا مسنقتاتنا أبتي أبعاد العبولا سقلنا تم زمارخنا ناي مزمور قالات كابانا دليو أتم سقيتنا وين حدا مزمور صيون زمورنا نولكم حق وسلمنا كما يقرنا مزمور እግዚአብሔር أمدرقوانا كن زمر يرساليم ترسعك سيمانيتي إلي ترسعني انت زي ذكرها كن يرساليم كحلفا كله حق وسي انت زي قرياس ملا حساب تنحقي تتابق وإግዚአብሔር نتما فرسو كسع مسرتا أفرسو وزولو دك إدوم بمعلت يرساليم ذكرهم أتغطى عنه زلكو قال بابيون حنا تزقبر كنا زفديك مسقون إيون حسانات كحيزو أبقوا حزي تشفلقوا مسقون إيو هالليلويا آمين هالليلويا بمزمور 138 بملؤ لبي مسجنك أبقد ما أمالخت مسجانا خازمر نقالك حلفا كل سمك عبي خي إخامو ناب قدوس مقدس كعبي لخ سجن نسمك ونسلا سهلخا حق خان إلى خمس جنا بتعزز أوع كل معلت ملس كلي أتبع كاني لنفسي أبرتع خيا قويتاي كلهم نجستات مدري قالات أفكا سميعهم مسجونو خايهم كبري إجزي أبيهر عبي أمه بزعبا مجدتات إجزي أبيهر كزمر يوم إجزي أبيهر لعل يومه نتحط يرئيو نعبيون كابروحو يلاليو بما أكل مكرا أقوى أنت خدكو نسخة هي أو تجبرني إدكا أبكرات ألاتي تزرقح يمانيتي إدكاون تدحنني إجزي أبيهر كفتصم الليو قويتاي تسقى خانزل عالمي نبر نتكبار أداوكو أي تحدقو هالليلويا آمين هالليلويا مزمور 141 قويتاي نبخا هو اللهو كالتيف كامسأني كسواعكا خلهو ندمس أيسن بلو صلوتي أبكر بيخا خمعتان ملعال إيدي كمسوات مشات يخون قويتاي نعافي كافير قبرلو دق خنا فريح اللو مس قبرتي كي رسينت كي قبرسي نلبي ناب كفاءات عيتا زنبلو أنا وين كابت تعم بالعما يبلع صادق يوقعني لو هاتيو إزلفن زيت رأسي يقبيو صلوتي قناب كيوميو فردتهم بقدل مسأدفو قالاتي تعم مخانو سمعيهم كم تسبني مدرزة اللمون زحارسون أعصمتناهم وأبو أفسيون تبتنا وإግዚአብሔር قويتاي أعينتي نابهاين أبهاو كلالله لنفسي أيتخعوا كابتزس أود لي مسأوديان كما فنترى قبرتك كين حلوني أنا خحلف كل خص رسي أنا مسأودي أمي ودقو هالليلويا مزمور 140 بعوتانا بإግዚአብሔር وي بدمصينا بإግዚአብሔር مهلا الله وهي يقدمي يخرو شجاري يقدمي ونجر من فزي أوشتي مسمح منا مجدي فلتك أبتعد حلفا مجدي مفنترا حبودي أبي ماني تأمت مور زفتن يلبون معقوبي سأنكو لنفسي قديس قبر الله يلبون هو እግዚአብሔር نبخاوه نتصخى معقوبي أمره وانقلي خا أبزح مكرا يزلهم وأويات يسمع حيلو من يومو كابسوتي عنا قفني نسمكا خماسوس لنفسي كما سرتي أو صايا سنايك قبر لي همو صاركان كهبون يوم هالليلويا آمين هالليلويا مزمور
146 هللويا نفسين እግዚአብሔር አመስግኒ ህይወተይ ከለኹ እግዚአብሔር ከመስግኖ ክሳዕደ ኣለኹ ንኣምላክ ውድሶ እየ ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ ትንፋስ ይወፅእ ናብ መሬት ምለስ በታ መዓልቲ እቲኣ ቀናኡ ይጠፍእ ኣምላኽ ያዕቆብ ዝረድኤቱ ተስፋኻ ኣብ እግዚአብሔር ዝገበረ ኣምላኽ ኣብ እግዚአብሔር ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍትሒ ዘውፃሎም ንጥሙያትን ጌራ ዝህቦም ንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዒንቲ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቁቦም እግዚአብሔር ንዘክተማትን መበለትን ይኣልዮም መገዲ ረሲእ ግና ይጠዋውያ እግዚአብሔር ንዘለዓለም ይነግስ ወፅዮን ኣምላኪ ንውሉድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እዩ እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክብ ኣሎ ንልቦም እተሰብሩ ይፍውስ نقصالهم يزنن قصري خواخبتي قصر نخلاتهم ببسمهم يسميهم قويتانا عبئي وحيل برتعي مستوعلو وسن يبلون እግዚአብሔር نتحوتات يدقفهم نرسي أنجنا أم مدر يودقهم نእግዚአብሔር بممساو زمرولو نأملاخنا وداسي بمسنقو زمرولو نتن سميات بدمنا زقلبب نمدري زنام زدالو ناب أخران سعر زبقل نتن انسسان زمهلولو چاچاويت كوخاتن زمقب زمرولو نحيل فرس أي بهقون بأقار سبعي حقوسن እግዚአብሔር ቦቶም ዝፈርህዎ ንጸጉኡን ዝጽበዩ ሕጎስ መሃርሃር ማዓጹኺ አጽኒዑ ነደቅኺ ኣብ ማእከል ክባሪኽዎም እዩሞ ወኢየሩሳሌም ንእግዚአብሔር አመስግኒ ወጽዮን አምላክ ክወድሲ ኣብ ወሰናት ክሰላም ይገብር ብስብሒ ስርና የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጎይ ንበረድ ከም ጸምሪ ይህብ نأسحيتا خم حمخشتي بتنو نبردو خم رفراف يدربيو أبقدم قروخ ماني قوم قالوا يسددو مو يوم كهو نفاسو ينفسو مو ما ياتي وحزو قالوا نيا إقوب سرعاتاتون فرداتون إسرائيل نجرة نخالقات أحزاب كم زكوتو أي قبر اللومن فرداتو خا أي فلتون هالليلويا آمين هالليلويا مزمور 148 هاليلويا نእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብርሃት ከዋኽብቲ አመስግንዎ ኣቱም ናይ ሰማያ ሰማያትን ኣብ ልዕሊ ሰማያ ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ نسم እግዚአብሔር يመስግንዎ ንዘለዓለም ዓለም አቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓምቁን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመን እትብሉን ነፈርቲ ዓዋፍን ነገስታት ምድርን ኩላትኩም አሕዛብን መሳፍንትን ኩላትኩም ፈረት ምድርን ኣግባዝን ጎራዝቱን ዓበይቲ ምስ ንኣሽቱ ስም በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡን ቀርኑ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ተዝቐርበ ህዝቢ የመስግነሎ ሃሌሉያ ቅዱስ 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 ወንጌል መምህርና ሉቃስ ካብ ዝጸሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ نأملاخون كم زئنا بلا أمسجنة
أوغويتاي نتن أحزاب مقلاص برهان نهزبخا إسرائيل ون كبرت كخون أبقد مخلو حزب زدال خايا مدحنكا عينتي كابرعاس دقي من باري خاب سلام تفان وإخابله مسغانا نغزيابير أملاخ يخون أمين أو كريستوس أملاخنا مسير أبو خان منفس قدوس لو من كل ساعة نزل ألم سجدل كألنا أمين إنه أكمل صنع فرعي قوم تلايا له اتيان من قاعد على فرعي هنا ينفر من بورس لزغنا بزحاتي يرعدنا كتكتنا له ذكى نفسي جينا مريت نبريكا وحاله سنة السحي وهنياتهم مريت على المعابر عيبسوني أبموت بعد ذكره يلون أبهنم زمسكنه يلون مو كابيك أسيكي تنسيكي نعمل حاني خبر الصحة وأملاخي محارنا نحن ندابر كتاب عنساني سواء دعوة ولو منفس كتلوس والسبب زي ودا إذا علم زغان زل علم زنبر انت زغاون سي نفسي نصور زغانا مخنيات محل وكنرو قنكاتي صيوف زغانا تقباراتكن اتحماق اكيكن أبقرمتي حقنيا مزغلا أو عرات حقيا تستعقي أبتشللتنيان كدعن سقاق غلقي انت أيو اتتبيا مرسي أو كرسوس أملاقي بتعزيز فرقا اسم بيد نتزل على مفردها امبركا بات ملكوتاو نصبرقاو برهان كان كتكت علخو انا حسم دنوس اب عراتي دقيسه زلخو اب هيوتي ون زي قدوس زخونكو ناي تتقبل قرص ابنت بموساد اغلبين وقعو او املاك انا قبنيا يمو اقرب للي ابلالخو سبق يزيني وزلفني ولا علم علم امين ونصه تدنقلنا بارياخ تقول تفصل الرديئت كزرقحي نتاب حلنا يكم معبل زقامات الكفا حسابات كابا يرحقيو نتا حممتي زخونت نفسي بخونتنت ازي حلواتات في وقال امه ناب صلوة من غاحنا بقسيا مخنياتو نسخي كاليتن محرد تلمن الايت عدئخي عدف الفالي هوت نقسين املاخين قويتا يسوس كرسوس تسفاي اخي او قويتا بزالي تزي انا عمو زي هاتيات كحادر حلونا وأملاك أبواتنا نسخة بروحها بركتك عزيز زحيو قدسمك ونزل عالم كبرز ملايو آمين أوغيدا كم تابخات وكلنا يوزلنا محرتك هم تخنا لنا عين تقولون عخايس بيا اللوا نسخة أبوان مقبته بهم وأملاكنا مدحننا وتسفخ الله وسنات مدرس معنا أوغيدا نسخة أخا خابز عليه زي نزل عالم تدحننا تعقبنا آمين أوغيدا بروخي خامو فردخا مهارني وغيتا بروخي خامو حقنت كارداني وغيتا بروخي خامو كبرخا برهلي وغيتا محرد كان زل ألم ينبر وغيتا نعين بارياخا نعين تكبار إيدكا كابولودنا ولودو معقوبية سلسخون كاي تنسقني وغيتا نعخا بدلي يمو محارن نفسي أدحنان نابلكو سلا الله وغيتا أبخات وكيل اللهم ما أدحنني فقد كاخ قبرك أمهارني نسخة أملاخي فالفالي هوتيخا ببرهان كادم معنا برهان النرئي محرد كان أبتم زفلتخا كبرخا خانا بكون عاتل بتمسا سقان برختن مسقانان بحقنات كايو وقد معلم زنبركان نزل عالم تنبر زلوخان أبون ودن منفس كدوسن نعخا مسقانان وداسيان قرماني قبالو من كل ساعن نزل عالم عالم آمين ولعل قويتا بأخا مئمان نسم كام زمارن سنة إمو محرد كابس أصبح حقنت كادما ليتي أزنتو ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ካብ ቅድስት ድንግል ማርያም ዝተወለደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም አሜን አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና አደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕሙማት ዝቓብ ፀሓዮም ማሙንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትና ንሓትና ከዓ ነፍሶም ኣዕርፍ ኦ ካብ ሓጢአት ንጹህ ኮንካ ጎይታ መሐረና
او خاب حاتيات نصخون كا قويتار أن لماننا خا تقبلنا كبرن مسكانان بفتصم معرقن قدسنا نعخاي قبا أمين أقويتا محرنا أقويتا محرنا أقويتا بارخنا أقويتا بقعات قبرنا مسكانا خمزيلنا خنصلب سمايات تنبر أبونا سمكاي كدس من قصات نتا فقد كان تاب سمايكم دمام دريخون نعلت مقبنا لما حبنا نحنا تبدلنا بدلم كم زحدقنا لهم بدلنا نحسانا لقنا وفادحنا النمبر وفتنا يتأتونا من قسن حايدن كبرن زل عالم نتكايما أمين أوزتي مريم بنا قدس كبريم ملا سلام تا سلام لك لخو ناخد انقليغي السقاخو اندنقليغي عده جابير صبات قويتا سراوي سلام لك لخو نسغي كاب أن السبرختيغي فركر سقوم برخي قومل تسقاد جابير مساخي قوف الست الدس بلكي حاتيات ناقصر لنا نفت ودقي يسكو سوس من تانا محرات لمن لنا أبيل كسر او ቅድስት ምልዕተ ጸጋ ሁሉ ጊዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክትሓድግልና ናብ ፍቑር ወድኺ ጸሎት ነዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ንለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ምእንታና ምእንቲ ሓጢኣትና ምእንቲ ክሓድገልና ተዘከርና نخبرك قدس دنقل ولاية أملاك مدحنا عالم سلوز ودكنا نمسكنك سلوز ولد كلنا مزيخ عن نفسنا سلوز دحنا نمسكنك أقويتانا نقصنا مدحنا إيسوس كريستوس كبرنا عخا يخون نسخانا حواريات مقصوم سمعتات أخيلهم سعد كان علبتهم بيت كريستيان صنعات نحات عن حرقة التهم مخان كاب حدث ملوكوت سلوس قدس نبسر نسبدلو نخبرون أقويتا محارنا أقويتا بارخنا أمين ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጠረ ምስኡ ህሉ ብዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስዓት ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽኡ ንመንግስቱ እውን መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለመ ዓለም ዝመጽእ ህይወት ተስፋ ንገብር ኣሜን محللا نبخ مبنا
ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻ ብልግስኻን ሙላእት እየንኦን ሁሉ እትመለኽ እግዚአብሔር አቦ መሓረና ኦ ጎይታ ሰራዊት አምላኽ ሓይልታት ምሳና ሁን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳኢ የብልናን ወኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ ኣብ ልዕሌና ስመ ቅዱስ ስምካ ኢልካ ኦ ጎይታ የቕረበለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን በከመ ምሕረትካ ኣምላክነ ወኮበከ ማበሳን በከመ ምሕረትከ አምላክነ ወኮበከ ማበሳን በከመ ምሕረትከ አምላክነ ወኮበከ ማበሳን ኦ ጎይታ ብቕዓት ጎረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣሳና እንደገና ክፋእ ድሕነና እምበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማእምየን ዖዝት እየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ውሕልና ከድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኸ ከዓ ንስ ብረኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና እምየን ኦ ጎይታ ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቕሃል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መብቀር ሰብን ስለ ዝኾንካ ምእንቲ ትቅዱስም ካልካ ተዕረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምዝኾነ ህይወት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን አሜን። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያ ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቕያት ልቢ ርድኣና ብህልውንኦም ክንዕቆብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና
ንስኻን ዘለዓለም ዓለም ብሩኽ ኢኻ እሞ ኣሜን። ብሩኽ ኣምላኽ ይባርከና፣ ንጹህ ኣምላኽ ይንጽሐና፣ ኣብ ሰማይ ዘሎ ምሕረቱ የውርደልና፣ ምድሪ ዘሎ መዓት ይቐንጥጠልና። ጸሎትና ተቐቢሉ እግዚኣብሔር ኣምላኽ ሰናይ ዘበለ ሓሳብ ልብና ስምረልና፣ ንዘለዓለማዊ ህይወትና ዘዕንቅፍ ኩሉ ንዓና ሰናይ ዝመስል ካባና ካብ መገድናን የርሕቐልና ንበል ኣብ ሰማያት ትነብር ኣቦና ስምካ ይቀደስ፣ መንግሥትካ ትምጻእ፣ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ዕለት ምግብና ለመሃበና ንሕና ንበደልና በደለን ከም ዝሓለግናና በደልና ናብሳና እንደገና ክፉ ኣድሕነና እምበር ኣብ ፈተና ኣይተትወና። መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስበካ ንስ ብርኽቲ ኢኺ ረከርጽኹም ብርኺ ኦ ምልተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ጐይታ ምሕረትካ ቐልጢፋ ኣብ ልዕሌና ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ሕብረንታ ምሕረትካ ይምጻእ፣ ዝሕጉሰና ሓይወነትካ ይገለጽ። ኦ ጐይታ ካብ ኩሉ ግን ካብ ኩሉ ሰተትን ሓልወና፣ ከምቲ ተዛረብካዮ ድማ ተቐበለና። መንጎናና መንጎኻን ሰላም ግበር፣ ንተጋገየና በኻ ስምት መልሰት ትኽእል ንስኻ ከም ኣብቲ ቐጥሪ ዘይብሉ ቦታኻ ንሰግዳልን ኣብቲ ቁጥሪ ዘይብሉ ቦታኻ ንሰግደልካ ኣለና ናባኻ ኣባኻ ኣብ ዘእወናሉ ከዓ ግዜ እትሰምዓና ንስኻ ኢኻ። ድኻምና ትጸውርን ሓጢአትና እትሕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ ኢኻ። እስመ መሃሪ አንተ እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ፣ መንግሥትካ ትምጻእ፣ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግበና ሎሚ ሃበና፣ ንሕና ንዝበደሉና በደሎም ዝሓደግናሎም በደልና ንእብሳላ እንደገና ክፉ ኣድሕነና እምበር ኣብ ፈተና ኣይተትወና። መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና በድንግል ኢኺ ብስጋኽ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ክትካናኸንን ከተዕብልን ካኻ ንሕርያትካ ሰናያት ትህብ ንስኻ ኢኻ እሞ ንዓይ ንባርያኻ ቁልስ ነፍሰይን ስጋይናን ቅጽ ንዓይ ንባርያኻ ንዓይ ንባርያኻ ኩሉ ሰዓብ ሰናያት ክሃበኒ ዝኻ ምድሓን ትህብ ንስኻ ኢኻ። ክትረአ ብፍቓድካ ተገለጽካ ኸማኻ ከመሓርን ቅዱስን ኣምላኽ መን ኣሎ። ሕጂ ድማ ከም ብፍቕራ ቕረበለልና ከም ዕበት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓት ንዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም ኣብ ቸርቤል እትነብር ኣምላኽና ብመላእክቲ ትምስገንን ትውደስን ኣብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ።
مسجانا قدسنا عن حسب نشرك مسجانا خن في الكان سخانة كلنا محزن تان لما نتقبل سماع مسرك عن السوول سنة كنا مع ذاب ابن تعبنا كلنا بزي متشنق بزي شعرتهم زي ما كفن حلو نقارنا كم من الهاس نتناد ما كابن معتنا نفسنا وكامني حتيات متادحن بسألت كلهم تم كفترة عالم زي اسمه خامس تم بأخذ لحن حوسنا بحاد ود خامس ونجمان فز كل سنة مسجانا صنعتهم بأذل لك على من كل ساعة نزال عالم يزياني وزلفني ولا أعلم علم በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ ቤትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማኅፀና ዘጾርከ እግዚኦ ተሳሃለ በእንተ አይዳዊሃ ለገሰሳከ እግዚኦ ተሳሃለ በእንተ ውራሺሃ ለሃቀፋከ እግዚኦ ተሳሃለ በእንተ አቅባቲሃ ለሐፀናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ በእንተ ዘባና ዘሐዘለከ እግዚኦ ተሳሃለ በእንተ ጋሪሃ ለአንሶሰዋ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ትሕዞትከ እግዚኦ ተሳሃለ በእንተ ጽፋትከ እግዚኦ ተሳሃለ በእንተ ዘሰለቡ ኪዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩራትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ገቦከ እግዚኦ ተሳሃለ በእንተ ውዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ብካያ ለእምከ እግዚኦ ተሳሃለ በእንተ ሐዘና ለእምከ እግዚኦ ተሳሃለ በእንተ ዲዓራ ለእምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ
ምሕረትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐረነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ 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 እግዚኦ ተሳሃለን ዘወረድክም ሰማይ በዚያ ስማነ አምላክነ ወመድኃኒነ ክርስቶስ ዘወረድከ ሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድክም ሰማይ በእንቲአነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርዕት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙነ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ
አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ አንሶ ሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዱከ አይሁድ በእንቲአነ አምላክነ ወመድኃኒነ ክርስቶስ ዘአሰሮከ ድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሐቡከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዛተቱከ ከመሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ አምላክነ ወመድኃኒነ ክርስቶስ ዘጸፉከ መዛሕዝከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሙከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛልበሱከ ከመ ሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ
ተሰቀም በእንቲአነ አምላክነ ወመድኃኒነ ኦ ክርስቶስ ዘአስተጌጸሉ ከአክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጽሮ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነው ከእደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉ ከዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩ ከቢሃዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ጽልመተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንከ ሞተ በእንቲአነ አምላክነ ወመድኃኒነ ክርስቶስ ዘረገዙ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዛውረዱ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩ ውስተ ዝር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኬን
ሕያዋን ወሙታን በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር አምላክነ ወመድኃኒነ ክርስቶስ ወካዕበ ናስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወናስስ ናስተበቁን ወድስ ቤተአምር ኢሃ ብዙኃ ለመጽዋዕት ንጉሥ ለትነብሩ ተንሥኡ ወእለ ታረሙ አብሱ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ቡርክት አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ስቺ መድኃኔ ኩሉ ዓለም ኤሎሄ ኤሎሄ ዛመትቤ በጽራህከ ዘማኅፀን ምህላነ ስማክ እግዚአብሔር አብ አዜ ኩሉ መሃረነ ወልድ ዋሕድ ኢየሱስ ክርስቶስ ተሳሃለነ በአክሊጦስ መንፈሰ ጽድቅ ስረይለነ እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘንበሌከ ባይደ ኢናምር ለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለመመሃርከነ ወተአምኒረ ትሰመይ መሃሪ መሃረነ
አብየ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳልከ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ሃረነ አብየ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳልከ ንፌኖ ስብሃተ ወለከ ማርየነ መሐሪ ኃጢአተነ አስተስሪ ወተማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በምሕረት ደምስስ አበሳነ ወፈኑ ሳይለከ ላዕሌነ እስመ ዘእምኀቤከ ውእቱ ሳይል ሃሌሉያ መሐረነ አብ መሐሪ ሃምሳይለከ መሐሪ ታጥፋነ ተዘኪረከ ዘትካል በምሕረትከ እስመ መሐሪ አንተ ብዙ ሳሂልከ ለኩሎሙ የውኡከ በጽድቅ ሰማይ ወዝረ ከሃሊ ዘውስተ አድኅኖ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ ሳብሎ ለአብ ይፈኑ ለነ ሳሂሎ እስመ አብ ያክል ለዘሳሎ ሃሌሉ ስብሐት ለቶ ይደሉ ሃሌሉያ አክወቲት ሎቱ ይደሉ ለክርስቶስ ለእግዚአብሔር ኩሉ ሃሌሉያ ሃሌሉያ መኖ ተስፋየ እግዚአብሔር እግዚኦ አማጽ ነፍስየ አምላከ ምሕረት አመሃጽ ነፍስየ ንጉሠ
ስብሐት ነፍሰ ለእግዚእ ወአምላክየ ሐጽእ ነፍስየ ምግባረ እኩይ አድኅና ለነፍስየ አብ አምላክየ ምሕረት ሐጽእ ነፍስየ አብ ንጉሠ ስብሐት ሐጽእ ነፍስየ ለእግዚእ ወአምላክየ ሐጽእ ነፍስየ ኩሉ ምግባረ እኩይ አድኅና ለነፍስየ አምላከ ምሕረት ሐጽእ ነፍስየ ንጉሠ ስብሐት ሐጽእ ነፍስየ እግዚእ ወአምላክየ ሐጽእ ነፍስየ እምኩሉ ምግባረ እኩይ አድኅና ለነፍስየ ንሳሎ ናሰምሮ ጻድቅ እስመ ጽድቃሉ ዘይት ለኩሎ ዋልቦ ዘይሳኖ አምላከ ነዳያን ዳሚዱባን ናቤከ ተማይፀን ዘይት ለኩሎ ዋልቦ ዘይሳኖ አምላከ ነዳያን ናዛዜ ህዙናን ናብየ ከተማይፀን ለኩሎ ዋልቦ ዘይሳኖ ወተስፋ ቅቡፃን ናቤከ ተማይፀን ከመ አቀብክነ እስከ ሰርክ እቀበነ እግዚኦ እምሰርክ እስከ ነግህ ከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ሰአልከ እግዚኦ ምሕረከ ሃሌሉያ ስማይ ጸሎተነ ወስለተነ ወስረይ ኩሎ ኃጢአተነ ስማይ ጸሎተነ ወስለተነ ዘሰማይኮ
ጸሎቶ ወስለቶ ለዕዝራ ተወከፍ ምላነ ሰላመከ ሀበነ ወማእከለነ ሚድማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንዚአነ ሐረድዎ ወጀመድዎ ወዘረዎ ስጋሁ ከመሐመድ ወወሰድዎ በሰብአነ ነገሥት ረገጸ ምድረ አንስ አሞዛነ አባ ጊዮርጊስ በሰላም አደወ መንግሥተ ክብር ወረሰየ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወኢቶሙ ለመላእክት ንስግድ ኩልነ ሀበ ማርያም ባርከኒ አባ እንሳእ በረከትከ በእንተ ሰላማ ለቅድስት ቤተ ክርስቲያን አባርከኒ እንሳእ ላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሮ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ዋልቦ ማኅሌተ ለሰላም ሀቤየ እንቲአየ ሰናይተ ርግብየ መዓዛ አፉአ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከሌክሙ ለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ
مسكين ونقنا إلاتين ونتفسى ونتحسي بات اسم مملكي ترنقلناتي أكلتي ذاتي إتي تنبيتهم لنبيات مقسوكتهم لحواريات أمم لسمايت وهتهم لملائك لاتي يدلو كبر وسبحات ولا ولا أملكو وسجدت بمدر وبسمايات بابا آير وبكلايات لعالم ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን ማረነ ክርስቶስ ማረነ ክርስቶስ
መሃረነ ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ለእስራኤል ማረነ ክርስቶስ ለሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ
ማረነ ክርስቶስ በእንተ ሰማዕታት ማረነ ክርስቶስ ጻድቃን ማረነ በእንተ ጻድቃን ማረነ ክርስቶስ ጻድቃን ማረነ በእንተ ጻድቃን ማረነ ክርስቶስ ጻድቃን ማረነ በእንተ ጻድቃን ማረነ ክርስቶስ ሰንበት ማረነ ክርስቶስ እንደ ሰንበት ማረነ ክርስቶስ ሰንበት ማረነ ክርስቶስ እንደ ሰንበት ማረነ ሰንበት ማረነ ክርስቶስ ሰንበት ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ ማርያም ወልድኪ ሳይሎ ይክፍለነ ሳሊለነ ማርያም ለሳቶ ተግባረ እደዊሁ ተወልድኪ ትግፋ በከንቱ ኩሎ መዓልተ ወኩሎ ሌሊተ ብዙኃቲአተ ዘገበርነ በእንተ ማርያም ንከ እግዚኦ ምሕረተከ በላዕሌነ እግዚኦ መዓተከ እምኔነ እግዚኦ ከቦ ለኵሎሙ ሕዝበ ክርስቲያን ነፍሳታ ግበርቲከ ወአእማቲከ ኩሎሙ ክርስቶስ ነፍሳታ ለጳጳሳቲነ መቃርዮስ ወሸኖረ ለዛቲ ሀገር ለዛቲ ሀገር እግዚአብሔር አምላኽናን ጎይታናን መድሓኒናን ኢየሱስ ክርስቶስ ገዓርናን ገዓር ኩሎም ክርስቶሳውያን ኦርቶዶክሳውያን ኣብ መላእ ዓለም ሰሚዕኻ ነቶም ሓደ ክልተ ዘስምሩኻን ብቓልካ ዝመላለሱን ጠሚትካ ብምሕረትካ ክትምለሰና መዓትና ናብ ራህዋ ጸበባና ናብ ራህዋ መዓትናን መከራናን ድማ ናብ ተስፋን ሓጎስን ክትልውጠልና ቅዱስ ፍቓድካ ይኹነልና ንዝሓመሙ መሓረልና ንዝተኣስሩ ፍትሓልና ንዝተባእሱ ዕረቐልና እግዚአብሔር አምላኽ ከም እንፈልጦን ነንብቦን ንሰምዖን ንመሃሮን ክንነብር ኣብቅዓና ነቦታት ሐዋርያት ከምቲ ዝግባእ ክነብሩን ቃልካ ከበስሩን ዝደገፍካ አምላኽ ንዓና ድማ ኣብዚ ዘመን እዚ ንኣገልግሎትካ ደግፈና ብቕዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና وهبنا نعم زبدلنا بدلنا بدلنا كاكل قارنا بفتنا يتوتنا زلالة نتعي المؤمن أولدت يا مريم نقدس جميع ملا سلام سلام عندنا غدن قلي غير سقاط كتاب سواء كتاب سلام سلام نسبي حواني سبرتي غفقش منور ومتسجى يا شاقين وتسجى أكرمنا علينا فولد يسوع من تانا محياتنا آمين سلوس قدوس معرنا وزلوس قدوس
ማዕከን ስሉስ ቅዱስ ተስሃለን ቦ አምላክ ሀቢሃ ወይ ቤላ ለቅድስት ድንግል ማርያም ተፈስሒ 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 ወምልዕተ ጸጋ ሰአሊ ወጸልይ ኢየሱስ ክርስቶስ ለጸሎት ሰላም ለኩልክሙ እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንቱሙ ዘትርእዩ ወይርእዩ ወፈተው ይስምዑ አንቱሙ ዘትሰምዑ ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ ወከማሆሙ ለነኒ ረስየነ ድሉዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ ይሴብህዎ ኩሎሙ መላእክቲሁ ይሴብህዎ ኩሉ ኃይሉ ይሴብህዎ ፀሐይ ወወር ይሴብህዎ ኩሎሙ መላእክቲሁ ይሴብህዎ ኩሉ ኃይሉ ይሴብሕዎ ፀሐይ ወወርኅ ይሴብሕዎ ኩሎሙ መላእክቲሁ ይሴብሕዎ ኩሉ ኃይሉ ይሴብሕዎ ፀሐይ ወወርኅ
ኩሎሙ መላእክቲሁ ይሴብሕዎ ኩሉ ኃይሉ ይሴብሕዎ ፀሐይ ወወርኅ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነወ ሉቃስ ቃለ ወልደ እግዚአብሔር ክርስቶስ እግዚእየ አምላክየ ኩሎ ጊዜ መሓረና ኩሉ ግዜ ድማ ቅረበለልና መንፈስካ ምርሐና ሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ኣምላኽና መወዳእታና ፀብቐልና ወዲሰብ መወዳእቱ እንተፀብቀ መወዳእታ ኩልና ሰናይ ግበረልና እቲ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ተረዲእና ኣብ ክንዲ 1:30 60 ሰናይ ፍረ ክንፈርየሉ ንስኻ ሓግዘና እፆም እዚ ድማ ንቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና ከም ኣቦታትና ሃዋርያት ብእምነት ተመሊኦም ቅዱስ መንፈስካ ተመሪሖም ፀምዎ ንሕና ድማ ብእምነት ተመሊእና መንፈስ ቅዱስ ተመሪሕና ክንፀሞ ንስኻ ሓግዘና ካብ ቅዱስ ሚካኤል በረኸት ረድኤት ክፈለና ንብሲ ዓመቱ ፅጊሃና ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዝና ነፃና ንዓልና ብሰማያት ትነብር ኣቦና ስምካ ይቀደስ ፈቃድካ ኣብ ሰማይ ከምኡ ንዕለት መግብና ለማህበና ንሕና ንዝበደሉና በደሎም ከም ዝሓደግናሉ በደልና ብሰማሕ ገደልና ካብ ከባልነና ፈተና ይፍቱን መንግስትን ሓይልን ክብርን ዘለዓለም ናትካ ወዝቴ ማርያም ናይ ቅዱስ ጊዜ መላእ ሰላምታ ሰላም ኩሉ ሕና ከድንግል ስጋ ድንግል
አደጃን የተወሩ የተሰሩ ሰላም ንስሪካ ንስብርት ይረጋግጡም ኦ ምልዕተ ጸጋ እግዚአብሔር ይስሐቅ ኦ ስል ያስፈልግ ኃጢአትና ሰሪልና ተወደደ ኢየሱስ ክርስቶስ ምንታና ነዋ ወንጌለ መንግሥት ወጽድቆ ዘአውፌኒ አውፌኩከ ሆየ ዲያቆን መንግሥተ ሰማያት ቀሪባ ያሞ እመኑን ተነስ ኦ ጎይታ ካብ ወንጌል ሉቃስ ወዶ መዝሙርን ሐዋርያን ጎይታናን መድኃኒናን ኢየሱስ ክርስቶስ ወዲ ሕያው እግዚአብሔር ዝንገር ቃል ባርኽ ወንጌል ሉቃስ ምዕራፍ 24 ካብ 41 ክሳብ 48 ንሳቶም ከዓ ካብ ሓጎስ ዝተላዕለ ገና ምእማን ስኢኖም ክግረሙ ከለዉ ከዓ ምቃል ጥቡስ ዓሳን ጎጎ መዓርን ሃብዎ ተቐቢሉ ከዓ ኣብ ቅድሚኦም በልዐ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ ዝተጻሕፈ ኩሉ ክፍጸም ግድ እዩ ኢለ ነጊረኩም ዝነበርኩ ቃለ እዩ በሎም ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም ከምዚ ከዓ በሎም ክርስቶስ ሓሳረ መከራ ክቕበል ብሳልሰይቲ መዓልቲ እውን ካብ ምዉታት ክትንስእ እዩ ብስሙ ከዓ ንስሓን ሕድገት ሓጢአትን ካብ ኢየሩሳሌም ጀሚሩ ኣብ ኩሎም ኣሕዛብ ክስበኽ ጽሑፍ እዩ ናይዚ ነገራት እዚ መሰኻኽር ንስኻትኩም ኢኹም ካብ ኦሪትን ነቢያትን ሓንቲ ቃል ካብ ትወድቕሲ ሰማይን ምድርን ክሓልፍ ይቐልል በለ ጎይታ ኢየሱስ ክርስቶስ ንደቀ መዛሙርቱ መስዋዕት ዘሰርክ ዘነገሮም እግዚእነ አምላክን መድኃኒነ ኢየሱስ ክርስቶስ እንድረ ትንሣኤ ሙታን ቅድመ ዕርገቱ ውስተ ሰማይ ሳይል ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘይወርድ ማርያም እምቅድስት ድንግል ተሰአለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሰአለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተንሥአ ሙታን አመሳልስት
በስብሐት ውስተ ሰማያት ወነበረ በየማናሁ በስብሐት ይኩነን ሕያዋን ወሙታነ ተሳሃለነ እግዚኦ ስብሐት ለአብ ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳል ጸጋሁ ለእግዚአብሔር የሃሉ ምስሌክሙ አእኩትዎ ለአምላክነ መድሕን ነፍስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበባትን ዓጋብ ኣልባብናን ዓይሊ ልብናን ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍዓት ዝተወፈየ ናይ ጥንቲ ሰብ ብመስቀል ወድኻ ዘድሓንካዮ ብዘይጠፍእ ኸዓ ዘሐደስካዮ ብትእዛዝካ ድማ ስሕተታት ዘጥፋእኻ ነቲ ዝጠፍአ ዝደለኻዮ ብሞት ወድኻ እውን ዝተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና ካለና ሊቃነ መላእክት ብዘይቋሪ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ ዛጋሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ኩሉ ምስጋና እዩ ቅድም ምሳኻ ዝነበረ ናትካ ቃልህን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ልኡ ዝኾነ እወ ትባህር ሰብ ንምድሓም ስጋት ተገልፀ ቃል ካብ ቁርጣት እያ ተሓራ ዘውፃና ወድኻ ምፍቅርካ ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ኣሎና ንውድሰን ወሃቢ ህይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና ነፍሲ ትሑታት እትሪ ንጭኑቕ መንፈስ ሸለል ዘይትብል ነቶም ዝተሰዱ እትቕበለሎምን እትረዶምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ እተድሕኖም ንጡምያት እትሓሊ ንጉፍዓት እትብቀለሎም ዓርኪ ምእመናን ንጻድቃን እትምስክረሎም ንንጹሃን መሕደሪኦም ብጽድቂ ንዝጽውዑኻ ሰማዒ ንመበለት ከዳኒ ንዘኽታማት እትኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸልካ ቤተ ክርስቲያንካ ቁኑዕ መራሒ እትህብ ጐይታ ኸይዕረፍና ኩሉ ሰዓ ንዓኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣሎና
በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢሕዝ ለዓለመ ዓለም። አሜን ዝበልናዮ መላእክት እግዚአብሔር አሜን በልዎ በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ክብል ገጽ የብርሃልና ብሰማይ ዘሎ ምሕረት የውርደልና ምድር ዘሎ መዓት ይቐንጥጠልና ሕዙናትን አዝዘልና እሱራት ፍርሓልና ምሩኻት ምለሰልና ሃገርና ኤርትራ እንነብረለን ዘለና ሃገራት ዓለምን ዓለም ብምልኣ ምድሪ ብስፍሓ ባሪኹ ቀዲሱ ውግእን ወረውግእን ካብ መላእ ዓለም አርሒቑ ጎይታ ሰላም ሰላሙ የሃበና ሰላሙ የጽንዓልና ሓጢአትና ይቕረ ይበለልና ብቑዓት እግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ ከምኡ ድማ ምድሪ ይኹን ናይለት እንጀራና በማሃበልና ንዓድ ዝበደሉና በደሎም ከምዝሓልና በደልና አበሳና ደገልና ከኩሉ ኻል እናምለክ ፈተና ይተን መንግስትን ኃይልን ክብርን ንዘላለም ናትካ አሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ብስጋኹን ድንግልኺ አደይ እግዚአብሔር ሰብአት ጎይታ ሰራዊት ሰላም ለካ ጽሬኻ በንስተ ብረኽቲ ኢኺ ፍረ ማሕፀንኪ ብሩኽ ተጸጋ እግዚአብሔር ምሳኺ ኦ ብእሲክን ደስ ኃጢአትና አድበልና ናፈኩር ወድኺ ኢየሱስ ምንታና ሓትዘንልና ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መይ ውዒልኩም መይ ቀኒኹም እግዚአብሔር አምላኽና ተመስገነ ይኹን። እቶም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም ብመራኸቢ ብዙሃን ነዚ ናይ ሰርኪ ናይ ምሸት ጸሎተ ምህልላ ምሳና ሓቢርኩም ጸናሕኩም ኣቦታትን ኣዴታትን ኣሕዋትን ኣሓትን ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ ከይንሓምም ጥዕና ከይንደክም ሓይሊ ከይንዕንቀፍ ምርኩስ ኮይኑ ንጸሎት ንምህልላ ንምስጋና ክነቅሕ ስለ ዝገበረና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት ዝተማህለልናዮ ምህልላ ድማ ኣብ እግዚኣብሔር ኣምላኽና በፂሑ ንሱ ዝሰምዖን ንሱ ዝቕበሎን ሰሚዕን ተቐቢሉን ድማ ሕቶና ዝምልስ
ድሌትና ዘማልእ ሓሳብ ልብና ድማ ዘስምር ይግበረልና። ኣድም ኣቢሎም ኣቦና ኣቦይ ቆምስ ወንጌል ሉቃስ ምዕራፍ 24 ካብ ቁፅሪ 41 ክሳብ 48 ኣንቢቦምልና ነይሮም። ደጊመ ከንብቦ እየ። ንሳቶም ከዓ ተገሪሞም ብሓበጎሶም ምኽንያት ገና ምእማን ስለ ዝሰኣኑ ንሱ ገለ ዝብላዕ ዶ ኣብዛ ኣለኩም በሎም። ንሳቶም ከዓ ምቃል ጥቡስ ዓሳን ጎጎን መዓርን ሃብዎ። ተቐቢሉ ኣብ ቅድሚኦም በልዐ። ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባ ዝተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርክኹም ቃለ እዩ በሎም። ሽዑ ነተን ጽሑፋት ከስተውዕልዎን ኣእምሮኦም ከፈተሎም እሞ ክርስቶስ ሓሳረ መከራ ክጸግብ ብሳልሰይቲ መዓልቲ እውን ካብ ምዉታት ክትንስእ ብስሙ ከዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣሕዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም። ካብ ኦሪትን ነቢያትን ሓንቲ ቓል ካብ እትወድቕሲ ሰማይን ምድርን ክሓልፍ ቐልል በለ ክርስቶስ ንደቀ መዛሙርቱ ንኣምን ቃለ ቅዱስ ወንጌል ካብዛ ዝተነበተልና ምዕራፍ ቁፅሪ 45 ንዑ መበገስ ገርና ክንመሃር ኢና እሞ ኣብዛ ሰዓት እዚኣ ድማ ኣምላኽና እቲ ጐይታ ቓል ኣባይ ሓዲሩ ንኹልና ክምህረና ኣብ ልብና ዝሓድር መገድና ዘቕንዕ መወዳእታና ዘጸብቕ ቃሉ ክምህረና ኩልኹም ኣብ ጸሎትኩም ዘኩርኒ። ንኹልና እንሰምዕ ድማ ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም። ካብቲ ቁጥሪ 41 እንተደኣ ጀሚርና ንሳቶም ተገሪሞም ብሓጎሶም ምኽንያት ጌና ምእማን ስለ ዝኣበዩ ንሱ ከዓ ዝብላዕ ዶ ኣብዚ ኣለኩም በሎም። ንሱ ምዃኑ ን40 መዓልቲ ብዝተፈላለየ መልክዕ ኣብ ዝተፈላለየ ቦታ እሳቶም ኣብቲ ዘለውዎ እንዳኸድዎ ዘይኮነስ ንሱ ኣብቲ ዘለውዎ እናኸደ ይግለጸሎም ይረአዮም ነበረ። ኣብዚ ድማ ካብ ሓጎሶም ዋላ ኣረምሲስኩም ረአዩኒ ኣእዳወይ ኣእዳውን ኣእጋሩን እውን እናርአዮም ከሎ ብሓጎሶም ምኽንያት ገና ምእማን ስለ ዝሰኣኑ ከራጋግጸሎም ኢሉ ገለዶ ዝብላዕ ኣለኩም በሎም። ንሳቶም ድማ እንታይ ገበሩ? ካብ ጥቡስ ዓሳን ጎጎ መዓርን ሃብዎ። ተቐቢሉ ድማ ኣብ ቅድሚኦም በልዐ። መቸም ሰብ እንተዝኸውን ሓንሳብ ሓቢረካ ሓንሳብ መጽየካ ክልተ ጊዜ እውን ደጊመካ ካብውን ላዕሊ ካብ ዘይተረዳእካ መን ምዃነይ እንተዘይፈለጥካ ባዕለኻ ትፈልጥ እምበለ። ጐይታ ግና ኣብቲ ክጸንሕዎ ዝግብኦም እንተዘይጸንሕዎ ኣብቲ ንሳቶም ዘለውዎ ከይዱ ብዝተፈላለየ መልክዕ ይረአዮም ከም ዝነበረ ክጣራጠሩ ከለዉ ድማ ንሱ ምዃኑ ምእንቲ ከኣምኑ ከራጋግጹ ድማ ምልክት ድማ የርእዮም ነበረ። ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ እተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርክኹም ቃለይ እዩ
በሎም ምክንያቱ ብሙሴ ብነቢያት ኣብ መዝሙራት ኩሉ ብዛዕባ ጎይታ ኣቐዲሙ ቅድሚ ምዃኑ ተጻሒፉን ተነጊሩን ነይሩ እዩ እቲ ብነቢያትን ብሙሴን ኣብ መዝሙራትን ዝተጻሕፈ ኣብ ሓድሽ ኪዳን ብክርስቶስ እንታይ ኮነ ፍጻሚኡ ኮነ እቲ ከም ትንቢት ዝነበረ ድማ ጉሁድ ድማ ኮነ ሽዑ ነተን ጽሑፋት ከስተውዕልዎን ኣእምሮኦም ከፈተሎም ኣቦታት ኣዴታት ኣሕዋት ኣሓት ነቲ ቃል ሰምዕዎ ነይሮም እዮም ነቲ ቃል የንብብዎ ነይሮም እዮም ግን ከስተውዕልዎ ይኩሉን እዮም ነይሮም ኣቶም ነቢያትን ሙሴን ብዝተዛረብዎ ኩሉ ንምእማን ልቦም ዝደንጎየ ሓያሹ እናበለውን ኣብዛ ምዕራፍ እዚኣ ኣብ ቁፅሪ 25 ኣቐዲሙ ይገንሖም ነይሩ እዩ ሕጂ እዚ ቃል እዚ ንመን እዩ እንተደኣ ኢልና ንዓይ ንዓኻትኩም እዩ ንሕና ኢና ነዘን ጽሑፋት ነተን ንንብበን ነተን ንሰምዐን ነተን ዝንገራና ዘለዋ ከነስተውዕለን ኣእሙረና ድማ ክኸፍተልና ንኣምላኽ ክንልምኖ ዘሎና ሎሚ ምስማዕ ኣይተሰኣነን ዘስማዕ ኣይተሰኣነን ኩልና ንንብብ ኢና ኩልና ንሰምዕ ኢና ኩልና ድማ ይንገረና ኣሎ እሞ ከምቲ ነንብቦን ከምቲ ንሰምዖን ከምቲ ዝንገረናን ከምቲ ዝበሃለናን ዶ ነተን ጽሑፋት ነስተውዕለን ኣሎና ከነስተውዕለን ከ ክፉት ኣእምሮ ዶ ኣሎና እቲ ሕቶ ኣብዚ እዩ ዘሎ ኣቦታት ኣዴታት ኣሕዋት ኣሓት ሎሚ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሕና ኢና ነተን ጽሑፋት ነተን ነንብበን ነተን ንሰምዐን ነተን ዝንገራና ከነስተውዕለንሲ እንታይ ግበረና ኣእሙሮና ክፈተልና ክንብሎ ይግባአና ብምንባብ ጥራሕ ብምስማዕ ጥራሕ ብዝተነግረካ ጥራሕ ጽድቂ መገዲ ኣምላኽ መሓዝ ምስ ኣምላኽ ዕርቂ ሰማያዊ ምዃን ኣይከኣልን እዩ ከመዴና ቅድስቲ ድንግል ማርያም ነቲ ቃል እንታይ ትገብሮ እዩ ነበረ እዩ ዝብለና ትሰምዖን ተዋህሉሎን ነበረት ብኡ ድማ እንታይ ትገብር ነበረት ኩሉ ግዜ ድማ ተሓስቦ ድማ ነበረት ብለና ኣቦታት ኣዴታት ኣሕዋት ኣሓት ነዚ በብግዚኡ ንሰምዖ ዘለና ነንብቦ ዘለና ዝንገረና ዘሎ ኣብ ክንዲ ንፍርድና ንጽድቅና ኣብ ክንዲ ንሞት ንህይወት ክኾነና ከነስተውዕለን ኣእምሮና ክኽፈተልና ኣምላኸይ ኣእምሮይ ክፈተለይ ቃልካ ንጽሑፋት ከስተውዕሎ ከምቲ ዝሰምዖ ኣስተውዒለ ድማ ክነብሮ ሎሚ ኣእምሮይ ክፈተለይ ክንብሎ ይግባአና መዝሙር ዳዊት መዝሙር 119 ቁፅሪ 18 ኣብ ሕግኻ ተኣምራት ክርእሲ ኣዒንተይ ክፈተለይ ኣብ ሕግኻ ተኣምራት ክርእሲ ኣዒንተይ ክፈተለይ ኣየነቲ ዒንቲ እየን እዘን ዒንቲ ብገጽና ዘለዋ
إذن يعينتين عقوم ذري أزلوا يعينتهم دمان عاي ذري زلوا أعينت سجادين أيكونان أعينت منفس كمتي أوانجيل يوحنس معرفة تشعته وتم زرؤيو من تخير رؤيو وتم عورات دمّا من تخرؤي إيه زمت أخو زبالة لو من حنا دمّا نحقو نتأمراتو كنرئي كنسوعل سي أعينت منفس أعينت لبونا كفتلنا كنبلو يقبعنا أعينت منفسنا تتخفيتن أعينت منفسنا أنت بريهن حقون تأمراتون كنرئي تأزازاتو كنخبر كم مقدو كنكيد كم تزبلنا دما كنبر نخئل إنا سلامنتاي عين تلبونانا سلازة تخفتين كان السوع دما أأمرنا سلازة تخفتين أأمرنا تزي تخفيتو يعينتنا يعينت منفس تزي تخفيتو قنام زي تنقرة تتنقرة زي سمعنا تسمعنا زنببنا تنببنا كمزي مدر بدا زري خايو زي بقول كم إيه مالتيو أبوتات أديتات أحوات أحد أمولومي أنا نسخاتكمن قدوس داويد كوينا أبحق خازلو تأمرات كرئسي أعينتي كفات الليك نبلو قبعنا أبقى الهواريات مراف 16 قصة 14 لديا اتبهل نعملاخ اتفرح سبيتي بعد ختمات ياترا شيات اتكي حري سنت بلنا نبرت نابت باولو زبلة زنبرة كتدهبك اجزي آبيهر لبا كفتلا سلقالو أملاخنا مسقانا يبصحيو باولوسن لديا يكون انترح مهر نيرو لديا طرح يكونت النراب كباب باولوس لديا طرح يكونت النراب تباولوس زمهرو لزنبره زوريا بزحات يمنيرم جن اتان املاخ تفرح لديا تبهال سبيتي عدات يا ترى نايسر حساب يا دمانيرا أي حري إنا فتلت تشيء زنبراتيا بلبا بوشتا نابتي باولوس زبلو زنبرة كتدهبسي اجزي آبيهر لبا كفتلا اجزي آبيهر لبا زخفتلا أمر أزخفتلا انتا يرئيو وشتارئيو خنياتو نعملاخ اتفرح يزول دلو نتانا عملاخ اتفرح باولوس كزارب كله دما سينتو بلو زنبرتسي انتاي كم زبل زلو انتاي كم زمهر زلو سي مئنتين ابتزن القرق قال كتدهب اكزي ابيهر دما لبا كفتلا ابوتات اديتات احوات احات لب لديا زخفته نلديا نبتقال كتدهب زقبره اكزي ابيهر املاخ لومي لبي لبخم كفتو سناي فقاد يقنلنا لب لديا هبني لب لديا زخفتك أملاخي لبي كفتلي نلديا نبقالك هتدهب تقبرك أكديابير أملاخ لو مدمان عي نابتزن القرق الكدهب دما أمري كفتلي كنبلو يقبعنا
ስለዚህ ሰምዓት ጥራሕ ኣይኮነትን ብዙሓት እዮም ነሮም ዝሰምዑ ኣብ ዙርያ ምስኣ ዘድሃበ ልቡ ተኸፊቱ ልባ ተኸፊታ ዝብል ብየካልእ ንልድያ ግን ንኻልእ ኣብዚ ምዕራፍ እዚ የለን እሞ ኣቦታት ኣዴታት ኣሕዋት ኣሓት ሎሚ ንዓይ ንዓኹም ልቢ ልድያ ክህበና ከነድህብ ንልድያ ልባ ዝኸፈተላ ዝተዓጽወ ልብና ክኸፍት ሎሚ ክንጽሊ ግባአና ኣቦታት ኣዴታት ኣሕዋት ኣሓት ለንቅነ ዶብ ትግራይን ዶብ ኤርትራን ተኸፊቱ ይበሃል ኣሎ ጽቡቕ ትማዕጾ ድዩ ተኸፊቱ ልብና እዩ ተኸፊቱ ትኽለድ ተላዒሉስ ዋላ ልብና እዩ ተኸፊቱ ቅድሚ ሕጂ እውን እኮ ተኸፊቱ ተባሂሉ ነሪኡ ትማዕጾ ተኸፊቱ ልብና ግና ተዓጽዩ ኣሎ ሕጂ እውን ምሉእ ግበሮ ልብና ተተኸፊቱ ትማዕጾ ክኽፍት ክኸውን እዩ ልብና ተተኸፊቱ እቲ ኸላ ድማ ዝተላዕለ ክኸውን ብሰላም ከይድና ብሰላም ክንምለስ ብሰላም መጽዮምና ድማ ብሰላም ክምለሱ እዮም ዝተዓጽወ ልቢ እንተ ደኣ ኮይኑ ግና ገዛ ማዕጾ ስለ ዝተኸፍተ ኣይኮነን ኣብቲ ሳልሳይ ምዕራፍ ራእይ ዮሃንስ ምዕራፍ ቁፅሪ 10 ጎይታ እንታይ ኢሉ እንሆ ኣብ ኣፍ ደገ ኮይነ ኳሕኳሕ ኣብል ኣለኹ እሞ ሓደ እኳ ድምፀይ ሰሚዑ ማዕጾ እንተኸፈተለይሲ ኣነ ምስኡ ከኣትዮ እሞ እንታይ ክኸውን እየ ምስኡ ድማ ክድረር እየ ኣቦታት ኣዴታት ኣሕዋት ኣሓት መጀመርያ ልቢ መራሕትና ልብና ልቢ ኩሉ ህዝብና ክኽፈት እግዚኣብሔር ሰናይ ፍቓዱ ይኹነልና ምክንያቱ ዝተዓጽወ ልቢ ሕጅና ማዕጾ እንተኸፈትና ዝኾነ ነገር እንተገበርና ለውጥ የብሉን ምክንያቱ እዚ ኩሉ ጠንቂ ማዕጾ ዶባት ስለ ዝተዓጽወ ኣይኮነን ልቢ ደቀ ሰባት ስለ ዝተዓጽወ እዩ ማዕጾ ደቀ ሰባት ልብና ስለ ዝተዓጽወ እዩ እሱ ከይተኸፍተ ድማ ዝተኸፍተ እንተኸፍተ ድማኒ ሙላእ ኣይከውንን እዩ ፍጹም ኣይከውንን እዩ እሞ ልብና ከም ልቢ ልድያ ክኽፈት ናብቲ ቃል ኣምላኽ ዝንገረና ድማ ከነድህብ እግዚኣብሔር ንኹልና ይሓግዘና ሎሚ ልቢ ልድያ ዝኸፈትካ ልብና ልቢ መራሕትና ልቢ ህዝብና ክፈት ክንብሎ ንኣምላኽ ይግባአና ዝተዓጽወ ልቢ ሕጅና ኩሉ ተገበርና ኣይከነስልጥን ኩሉ ተደለና ኣይከንረክብን ኩሉ ተሓሰብና ኣይከነስልጥን ኢና ኣብ ትንቢት ኢሳያስ እውን ምዕራፍ 29 ቁፅሪ 18 19 እንታይ ዝብለና በታ መዓልቲ እቲኣ ጸማማት ንቓልቱ ጽሑፍ ክሰምዑ ኣዒንቲ ዕውራት ድማ ካብ ጽልግልግታን ጸልማትን ወፂአን ክርእያ እየን እቶም ዓቃላት ንሓጐሶም ኣብ እግዚኣብሔር ክዕዝዝዎ እዮም እቶም ኣብ ማእኸል ሰብ ዘለዉ ድኻታት ከዓ በቲ ናይ እስራኤል ቅዱስ ክሕጐሱ እዮም ስለ ቃሉ ኣምላኽና ምስጋና ይብፅሓ እዮም በታ መዓልቲ እቲኣ እንታይ ክኾኑ እዮም ጸማማት ንቓል እቲ ጽሑፍ ክሰምዑ እዮም ኣየናይ እዝኒ እዩ ኣየናይ እዩ ጸሚሙ ዘሎ ሎሚ እናሰማዕና ጸማማት እናረኣና ዕውራት ኮይና ዘለና እዚ እውን ናይ መንፈስ ኣእዛና ክኽፈት እሞ ንቓልቲ ጽሑፍ ቃል ኣምላኽ ክንሰምዕ ኣዒንትና ኣዒንቲ መንፈስ ክኽፈታ እሞ ካብ ጽልግልግታን ጸልማትን ወፂአን ድማ ክብሪ ኣምላኽ ክርእያ እቶም ዓቃላት ንሓጐሶም ኣብ እግዚኣብሔር ክዕዝዝዎ
أبوتات أديتات أحوات أحد لومي حقوسنا بسلطان حقوسنا بهابتي حقوسنا بتمرتي حقوسنا بقال خون مو أي عززن أبكندنا حقوس نقول خون إتم عقلات كنا نحقوسه ما بيك عززوا إم بلالو أبك زي أبيهر كعززوا أيام ምክንያቱ ኣብ መዝሙር ዳዊት መዝሙር 4 ቁፅሪ 7 እንታይ ዝብል ካብቶም እኽሎምን ወይኖምን ምስ በዝሖ ዝሕጎስዎሲ ንስኻ እንታይ ገበርካ ንስኻ ኣብ ልበይ ኣብ ልስካ ሓጎስ ኣንበርካ እቶም ዓቃላት እምበር ንሓጎሶም ኣብ እግዚኣብሔር ክዕዝዝዎ እዮም ሓጎስና ኣብ እግዚኣብሔር ክዓዝዝ ጽልግልግን ካብ ጽልግልግን ካብ ጸልማትን ወፂና ብርሃን ክንርኢ ንቃል እግዚኣብሔር ሰሚዕና ከነሰውዕል ሎሚ እንታይ ግበር ዘሰውዕል ኣእምሮ ሃበና ኣእምሮና ድማ ክፈተልና ሽዑነተን ጽሑፋት ከሰውዕልወን ኣእምሮኦም ከፈተሎም ኣቦታት ኣዴታት ኣሕዋት ኣሓት ጸሎትና ዝክኸውን ኣለዎ ሎሚ ቃል ኣምላኽ ኣይወሓደን ኣብ ኩሉ ሎ ፍቐደ ኣንጎሎ ክሰምዕ እንዘለየ ተርጉመለይ ዘይበሃሎ በቲ ዝርዳእንኳ ቋንቋ በቲ ትሰምዖ ቋንቋ ግን ምስትውዓል ደሎ ብናይ መንፈስ ኣእዛን ደንሰምዖ ኣለና ዝተኸፍታ ናይ መንፈስ ኣእዛን ደለዋና ዘሰውዕል ኣእምሮ ደሎና እቲ ጸገም ኣብዚ እዩ ዘሎ እሞ ኣምላኽ ኣእምሮና ምእንቲ ክኸፍተልና ናብ ኣምላኽ ክንጽሊ ይግባአና ሐዋርያ ጳውሎስ ኣብ ቀዳማይ ቆሮንጦስ ይቕረት ኣብ ካልኣይ ቆሮንጦስ ምዕራፍ 3 ካብ ቁፅሪ 14 ክሳብ 18 እንታይ እዩ ዝብለና ግናኸ ኣብቲ ብሉይ ኪዳን ከንብቡ ከለዉ እቲ ብክርስቶስ ዝተቐንጠጠ መጋረጃ ክሳዕሎም መዓልቲ ኣይተቐልዓሎምን እሞ ሓሳቦም ደንዚዙ ኣሎ ኣብቲ ናይ ምሕረት ዘመን ኣብቲ ናይ ሓድሽ ኪዳን ዘመን ኣብቲ ክርስቶስ ዝነበረሉ ዘመን ሓድሽ ኪዳንሲ በቲ ብሉይ ኪዳን ጥራሕ ነብሩ ነበሩ እቲ ብክርስቶስ ዝተቐንጠጠ መጋረጃሲ ክሳዕሎም እንታይ ኣይተቐልዓሎምን ስለምንታይ ሓሳቦም ደንዚዙ ይነሩ ብላሎ ኣቦታት ኣዴታት ኣሕዋት ኣሓት ሎሚ ኣብ ዘመነ ምህረት ኣብ ሓድሽ ኪዳን እናነበርና ዘመን ንነብረሉ ኣለና እንዳበልና ኣብ ብሉይ ኪዳን ንነብር ኮይኑህሉ ኣብ ዘመነ ኦሪት ኣብ ዘመነ ፍዳ ንነብር ኮይኑህሉ ሓሳቦም ደንዚዙ ብክርስቶስ ተቐንጢጡ ከሎሲ ኣይተቐልዓሎምን ስለምንታይ ሓሳቦም ደንዚዙ ስለ ዝነበረ ክሳዕሎሙ ድማ ንሙሴ እናኣንበብዎ እቲ መጋረጃ ኣብ ልቦም እንታይ ኮነ ዝርጓሓሎ ኢሉ ስጋዕሎሚ ንሙሴ እናንበብዎ እቲ መጋረጃ ኣብ ልቦም ዝርጓሓሎ ካብ ልቦም ግን እንታይ ክኸውን ነርዎ ክቕላዕ ይነርዎ ክቕንጠጥ ይነርዎ ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ ክብርና ኣምላኽ ይኹን ኣቦታት ኣዴታት ኣሕዋት ኣሓት ናብ ጎይታ ተተመሊስና ኣብ ክንድን ግድዓና ልብና ተይምናዮ ናብኡ ገጽና ብልብን ተተመሊስና ድማ ኩሉ ክቕንጠጥ እዩ ምስውዓል ኣሎ ኣእምሮና ክኽፈት እዩ ክብሪ ኣምላክ ክንርኢ ኢና ኣቱም ድንዙዛት ደይኮነሲ ኣቱም ንቑሓት ናይ ኣቦይ ብሩኻት ዝብል ድምፂ እውን እንታይ ክንከውን ኢና ክንሰምዕ ኢና ጎይታስ መንፈስ ኣብቲ መንፈስ ጎይታ ዘለዎ ድማ ኣብኡ እንታይ ኣሎ ሓርነት ኣሎ ጎይታስ መንፈስ እዩ ኣብቲ መንፈስ ጎይታ ዘለዎ ድማ እንታይ ኣሎ ኣብኡ ሓርነት ኣሎ ኣቦታት ኣዴታት ኣሕዋት ኣሓት ዘለናዮ ዘመን ሓርነት እዩ ዘመን ናጽነት እዩ መሓራ ደሎና ናጻ ደለና ዘሰውዕል ኣእምሮ ደለና
ዝተኸፍተ ልቢ ደሎና ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ። ክብሪ ንኣምላኽ ይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት ንሕና ኩላትና ግና ብቕሉዕ ገጽ ብለና ኣሎ። ነቲ ክብሪ ጎይታ ካብ ብመስትያት ጌርና እናጠመትናዮስ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ እሞ ክንልወጥ ካብ ክብሪ ናብ ክብሪ ናብቲ ምስሊ ወዲ ኣምላኽ ክንልወጥ እንተ ደኣ ኮይንና ሎሚ እንታይ ክንገብር ግባአና? ክፉት ኣእምሮ ክህልወና፣ ክፉት ልቢ ክህልወና፣ ንልድያ ክንመስል ንቐዳሞት ክንመስል ይግባአና። ኣብ መዕፀዊ ጥቕስና ግብረ ሐዋርያት ምዕራፍ 26 ቁጥሪ 18 ንኣይ ብምእማን ከዓ ሕድገት ሓጢአትን ርስ ምስ ቅዱሳንን ክረኽቡ ካብ ጸልማት ናብ ብርሃን ካብ ስልጣን ሰይጣን እውን ናብ ኣምላክ ክምለሱ ኣዒንታቶም ክትከፍተሎም እልእኻካ ኣለኹ። ክብሪ ንኣምላኽ ይኹን። እዚ ተላእኾ መልእኽቲ እዚ ንመን እዩ? ጳውሎስ እዩ ተላኢኹ። ጎይታ ኢልኢኽዎ ንዓይ ብምእማንሲ ሕድገት ሓጢአት ክረኽቡ ምስ ቅዱሳን ርስቲ ክረኽቡ ካብ ጸልማት ናብ ብርሃን ካብ ስልጣን ሰይጣን እውን ናብ ኣምላክ ክምለሱ ኣዒንቶም ክትከፍተሎም እልእኻካ ኣለኹ። ዓይነት ዒንቲ እየን። ዕውራት ድዮም ነይሮም፣ ጸማማት ድዮም ነይሮም፣ ይሰምዑ ነይሮም፣ ዝርኣይ ዒንቲ ነይረንኦም። ናይ መንፈስ ኣዛኖም ዝተደፍነ የዒንቶም የዒንቲ መንፈስ ድማ ዝዓወረ ይነሩ። ሎሚ ኸ የዒንተይ የዒንትኹም እዝነይ እዝንኹም። ነዚኦም ኣይኮናን ሎሚ ክንሓሚ። ጳውሎስ ሎሚ ናብኣቶም ኣይኮነን ክለኣኽ። ሎሚ እዚ መልእኽቲ እዚ ናባይ ናባኻትኩም እዩ። ዝተደፍነ ኣእዛን ዝዓወረ የዒንቲ መንፈስ ከይህልዋና ሎሚ ነተን ጽሑፋት ከነስተውዕለን ነተን ዝንገራና ዘለዋ ድማ ከነሰብህለለን። ኣምላኸይ ኣእሙረይ ክፈት፣ ኣምላኸይ የዒንተይ የዒንቲ መንፈስ ኣብርህ፣ ኣምላኸይ ኣእዛነይ ኣእዛን መንፈስ ድማ እንታይ ግበር ክፈት ክንብሎ ግባአና። ኣእዛንና ኣእዛን መንፈስ ተተኸፊተን የዒንትና የዒንቲ መንፈስ ድማ እንተበሪህን እንታይ ኣሎ? ጽድቂ ኣሎ፣ ህይወት ኣሎ፣ ዘለዓለማዊ ዕርፍቲ ኣሎ፣ ብርሃን ኣሎ። ንዑ ናይ ኣቦይ ብሩኻት ዝብል ድምፂ ድማ ኣብ መወዳእታ ምስማዕ ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት ታርእስና ሽዑነተን ጽሑፋት ከሰውዕልወን ኣእምሮኦም ከፈተሎም። ሎሚ ንዝንገረኒ ቃልካ ንዘንብቦ ቃልካ ንዝሰምዖ ቃልካ ከሰውዕለሲ ኣምላኸይ እንታይ ግበረለይ? ኣእምሮይ ክፈተለይ፣ ኣእምሮ ዝኸፍት መንፈስ ቅዱስካ ለኣኸለይ ኢልና ክንጽሊ ግባአና። ኣእምሮይ ኣእምሮኹም ተኸፊቱ ልበይ ልብኹም ድማ ከም ልቢ ልድያ ተኸፊቱ ኩሉ እንሰምዖ ቃል ንድሕነት ንምሕረት ንበረኸት ንሰላም ክኾነልና እግዚኣብሔር ንኹሉና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ሰሚዕና ክንገብር ገርና ድማ ክንጸድቕ እግዚኣብሔር ንኹሉና ይሓግዘና። ብርኽ ምሸት ትግበረልና። ቃለ ሕይወት የስማዓልና። በስመ አብ ወወልድ ወመንፈስ ቅዱስ
ምስጋና ይኹኖ መድኃኔ ክርስቶስ باسم قدوس اسمك بنصح لينا أبزور يا مقدسك نركبالونا لجد بيتلم تمكت يوردانوس ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ዂሉ ዓለም መስዋዕተ ድሕነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛሕ ቃል በሰማይ ብምድሪ እምነትና ንምጽናዕ ባዕልኻ ርዳና መንፈስካ ብምልኣኽ ባርክ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ቃልካልን ክንንገር ክንሰምዕ ጎይታዬ በጃኻን ቃልካልን ክንንገር ክንሰምዕ ጎይታዬ በጃኻን ልበይ ክፈቶ ልቤ ልድያ ከም ዝኸፈትካዮ ልበይ ክፈቶ ልቤ ልድያ ከም ዝኸፈትካዮ ቃልካን ክንንገር ክንሰምዕ ጎይታዬ በጃኻን ቃልካን ክንንገር ክንሰምዕ ጎይታዬ በጃኻን ልበይ ክፈቶ ልቤ ልድያ ከም ዝኸፈትካዮ ልበይ ክፈቶ ልቢ ልድያ ከም ዝኸፈትካዮ ቃልካን ክንንገር ክንሰምዕ ጎይታዬ በጃኻን ቃልካን ክንንገር ክንሰምዕ ጎይታዬ በጃኻን ልበይ ክፈቶ ልቢ ልድያ ከም ዝኸፈትካዮ ልበይ ክፈቶ ልቢ ልድያ ሃበነ እግዚኦ አዕይንተ አእምሮ ወትረክሽያን ከይርአያ ሃበነ እግዚኦ አዕይንተ አእምሮ ወትረክሽያን ከይርአያ ወአይዛንነሂ
ቃል ዘባቲትከ ይስምዓ ወአይዛንነሂ ቃል ዘባቲትከ ይስምዓ ወአይዛንነሂ ቃል ዘባቲትከ ይስምዓ ወአይዛንነሂ ቃል ዘባቲትከ ይስምዓ ሀበነ እግዚኦ አዕይንተ አእምሮ ወትረኪያከ ይርአያ ሀበነ እግዚኦ አዕይንተ አእምሮ ወትረኪያከ ይርአያ ወአይዛንነሂ ቃለ ዘባቲትከ ይስምዓ ወአይዛንነሂ ቃለ ዘባቲትከ ይስምዓ ወአይዛንነሂ ቃለ ዘባቲትከ ይስምዓ ዘባቲትከ ይስምዓ ሀበነ እግዚኦ አዕይንተ አእምሮ ወትረኪያከ ይርአያ ሀበነ እግዚኦ አዕይንተ አእምሮ ወትረኪያከ ይርአያ ወአይዛንነሂ ቃለ ዘባቲትከ ይስምዓ ወአይዛንነሂ ቃለ ዘባቲትከ ይስምዓ ወአይዛንነሂ ቃለ ዘባቲትከ ይስምዓ ወአይዛንነሂ ቃለ ዘባቲትከ ይስምዓ ሰአል ወጸልይ በእንቲአነ ሰአል ወጸልይ በእንቲአነ መላከ ሰላምነ መላከ ሰላምነ ሚካኤል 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 ሰአል ወጸልይ በእንቲአነ ሰአል ወጸልይ በእንቲአነ መላከ ሰላምነ መላከ ሰላምነ ሚካኤል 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 ሰአል ወጸልይ በእንቲአነ ሰአል ወጸልይ በእንቲአነ መላከ ሰላምነ መላከ ሰላምነ ሚካኤል መላከ ሰላምነ መላከ ሰላምነ ሚካኤል መላከ ሰላምነ መላከ ሰላምነ ሚካኤል መላከ ሰላምነ መላከ ሰላምነ ሚካኤል
ነፍሰይ ናብ ኣምላኽ የማዕቁባ የልዕልና ባኻ ካብ መቐማዕተይ ኣብ ቅድሚኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕልና ባኻ ኣብ መቐማዕተይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕልና ባኻ መቐማዕተይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ እግዚኣብሔር ኣምላኽና ኩሉ ግዜ እግዚኣብሔር ኣምላኽና ንዓኻ ዝርያ ናይ ልቦና ዓይንቲ ይዓድለና ከምኡ እውን ኣዛና ኩሉ ግዜ ንዓኻ ክሰምዓ ብጸጋ መንፈስ ቅዱስካ ንምስማዕናን ምርኣይናን ንሓሙሽተ ሃዋሳትናን ቀድሰልና እግዚኣብሔር ኣምላኽ ንቓልካ ኣጠምዚዝና ከምቲ ንዓና ዝሰማማዕ ከምቲ ንሰምዖን እንሪኦን ንውዕሎን ናብኡ ኸይኑ እንፍቶ ንሕና ናብ ቃልካ ክንረግፅን ክንኣምንን ብቓልካ ክንምራሕን እግዚኣብሔር ኣምላኽና ንልብና ርትዓዮ ምኽንያቱ ልብና ኩሉ ግዜ ንሕና እውን እንኣምነሉ ንዓና ዘይርብሕ ሓሳባት ይሓስብ እሞ እቲ ሰናይ ሓሳብካ እሞ ብሓሳብካ ክንመላለስ ሃበና ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማዕለና ንሕና ንዝበደሉና በደሎም ከም ዝሓለግናሎም በደልና ንእሰና ንድግልና ካብ ክፉኣት ኩነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦርዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ይክሎ ዓይንና ከድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ልክሎ ንስኺ ካብ ኣንስቲ ብርክቲ ኢኺ ፍረ ከርሶም ብሩይ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ፍቅሪ እግዚኣብሔር ኣቦ ጸጋ ሓደ ወዱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሕብረትን ውህበታት ናይ መንፈስ ቅዱስ ምሳኻትኩም ይኹን። ሰላም እተው።